ሻሎም ቤተሰብ እግዚአብሔር አምላኽ ሰላም ጸጋናይ ክርስቶስ ምስ ኩልኹም ኣነ ዓኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና ሎሚ ዝሰሙን ኣይትውረድ ድብል ቃል ኢና ንርኢ ዘለና ሎሚ ድማ ካብ ሓሳብ መንፈስ ናብ ሓሳብ ሰብ ኣይንውረድ ካብ ሓሳብ መንፈስ ናብ ሓሳብ ሰብ ኣይንውረድ ካብቲ ሓደ ኣዚና ከይንወርደሉ ክንጥንቀቐሉ ዘለና እንታይ እንድሕር ኢልኩሙኒ ካብቲ ሓሳብ ናይ መንፈስ ቅዱስ ካብቲ ምኽሪ ናይ መንፈስ ቅዱስ ናብ ሓሳብ ናትና ናብ ሓሳብ ናይ ካልእ ሰብን ከይንወርድ ንጠንቀቕ ብኻልእ ኣዘራርባ ክርስቲያን ኣብ ሓሳብ ናይ ገዛእ ርእሱ ናይ ስጋ ሓሳብን ኣብ ሓሳብ ናይ ሰብን ንርእሱ እንተደኣ ረኺብዋ ወሪዱ ኣሎ ምኽንያቱ ነብሲ ወከፍ ክርስቲያን ብሓሳብ ስጋን ሓሳብ ሰብን ዘይኮነ ብሓሳብ መንፈስ ክኸይድ ተጸዊዑ ውሉድ ኣምላኽ ብመንፈስ ኣምላኽ ይምርሑ ይብል ቃል ኣምላኽ መጽሓፍ ቅዱስ ከምዚ ኢሉ ሮሜ ምዕራፍ 8 ጥቕሲ 5 ዘሎ ንስኹም ኩሉም ብቦብ ገዛ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ ኣምላኽ ጽልኢ እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ እቲ ሕጊ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ ሪኢኹም ብሩኻት እንተ ደኣ ናብ ሓሳብ ስጋ ወሪድኩም ሲ ሞት ይልዎ ነገራት ክሞትኹም ክጅምሩ እዮም ናይ ሞት ዓለም ኣብ ዙርያኹም ከንጻላሉ ክትርእይዎ ክጅምሩ ኢኹም ኣብ ናይ ሞት ዓለም ጭንቀት ኣሎ ኣብ ናይ ሞት ዓለም ዘይምቕናዕ ኣሎ ኣብ ናይ ሞት ዓለም ፍርሒ ኣሎ ኣብ ናይ ሞት ዓለም ጸልማት እዩ ኣብ ናይ ሞት ዓለም ውድቀት ኣሎ ሓጢኣት ኣሎ ብዙሕ ሕማቕ ዘበሉ ነገራት ኣሎ እዚ ግን ኢልዎ እንተ ደኣ ናብ ሓሳብ ስጋ ወሪድኩም ዝኸውን ኢልዎ ካብ ሓሳብ መንፈስ ኣይትውፁ ካብ ሓሳብ ናይ እግዚአብሔር ኣይትውረዱ እዚ ማለት እቲ ኣምላኽ ዝብሎ ኣብኡ ምጽናዕ ኣብኡ ደው ምባል ኣብ ዙርያና ዝመፁ ማዕበላት ዕላምኦም እንታይ እዩ ተሓልፊዮም ጸበባ ናይ ህይወት ዕላምኡ እንታይ እዩ ሲምፕል ንኸውርዱኺ ካበይ ናበይኦም ግን ከውርዱኺ ካብ ሓሳብ ናይ መንፈስ ካብቲ ኣምላኽኪ ዝበለልኪ ናፍቲ ኣምላኽኪ ዘይበለልኪ ንስኺ ዝሓሰብኪዮ ርእስኺ ዝሓሰቦ ሰባት ዘሕሰቡኺ ናብኡ ዘውርደኪ ብሩኻት ካብ ሓሳብ ናይ ሰብ ናይ ኣምላኽ ሓሳብ ይበልጽ ካብ ሓሳብ ናይ ስጋና ናይ መንፈስ ሓሳብ ይበልጽ ኣብ ሓሳብ ናይ መንፈስ ዝመላለሱ ናይ በረኽቲ ህይወት ኣለዎም ናብ ሓሳብ ስግኦም ዝመላለሱ ግን ንሶም ናይ ውድቀት ህይወት ኣለዎም ስለዚ ሓደ ነገር ተጠንቀቑ ተሓስብዎ ዘለኹም ሓሳብ ናይ መንፈስ ድዩ ወይስ ናይ ስጋኹም እዩ ተሓስብዎ ዘለኹም ሓሳብ ናይ መንፈስ ድዩ ወላስ ናይ ሰብ እዩ ሓደ ነገር ብምሉኦም ኣቦታትና ክዕወቱ ዝረድኦም እንታይ እዩ ኣብ ሓሳብ መንፈስ ንርእሶም ስለ ዝረኸብዋ ኢየሱስ ክርስቶስ ከምዚ ኢሉ ኣብ ማቴዎስ ምዕራፍ 16 ማቴዎስ 16 ጥቕሲ 23 ኢየሱስ ግልጽ ኢሉ ንጴጥሮስ ካባይ ረሓቕ ሰይጣን ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ንዓይ መዐንቀፊ ኢኻ በሎ ብሩኻት ኢየሱስ ክርስቶስ ከምዚ ስቀል ከምዚ መውት ምስተዛረበ ጴጥሮስ ብስጋ ተገሊጹ ናይ ጴጥሮስ ሓሳብ ሒዙ መጺዎ ናይ ጴጥሮስ ሓሳብ ሒዙ መጺ ንጎይታ ከመኽሮ ፈቲኑ ጎይታ ይባለህካ ኢልዎ ጥዑይ መኻር ተመሲሉ ብሩኻት ሰብ ኣብ ሓሳብ ኣምላኽ ኮይኑ ክመኽረኩም እንተ ደይክኢሉ ምኽሩ ንጥፋኣትኩም እዩ ሰብ ኣብ ሓሳብ ናይ እግዚአብሔር ኮይኑ ክመኽረኩም እንተ ዘይክኢሉ ምኽሩ ንውድቀትኩም እዩ ስለዚ ዝመኽረኩም ዘበለ ኩሉ ይባልህኩም ዝብለኩም ዘበለ ኩሉ ኣበይ ኮይኒ ዝመኽረኩም ዘሎ ናይ መንፈስ ሓሳብ ሒዙ ድዛረበኩም ዘሎ ወይስ ኣብ ናይ ስጉኦ ሓሳብ ኮይኑ ድዛረበኩም ዘሎ እንተ ደኣ ኣብ ናይ ስጉኦ ሓሳብ ኮይኑ ዛረበኩም ኣሎ ኮይኑ ይትረፈኩም ከውርደኩም እዩ ምኽንያቱ ኢየሱስ ሓደ ነገር ኣስተውዒሉ ጴጥሮስ ደውፅኦ ዝነበረ ናይ ሰብን ናይ ሰይጣንን እምበር ናይ ኣምላኽ ከም ዘይኮነ ፈሊጡ እዚ ንዓይ መዐንቀፊ ኢሉ ብሩኻት
نون ناي كال سب حسب ناي جزاء رأسكم ناي سجاكم حسبكوا معنك أفينعهم معنك أفينعي ناي سجاي حسبكوا أي أمنوني ناي سجاي حسبكوا أي قبلوني نمنتاي كاب أمنتي يقدلنيو كاب أمنتي يترفنيو كاب حسب أملاخ يقوتنيو مخنياتو سجاي نتناي أملاخ مخري أي ردونيو سلزي نتناي እግዚአብሔር مخري كتنبريو تدلي انتدأ أخوانكي قداماي ندمت سجاخ اخترق صفقادين أخوني نايل على حساب محساب تلامدي نزول خونتاتكي رجعتيو ناي كونتاتك دمتي رجعتيو نابو أيتو ردي مخنياتو حساب منفس مبر حساب سجاخت حسبي تتصوعكن نتزير أمبر نتزر أخت أمتي تتصوعكن اتتريو زلخي جزياون حلافنيو حلفيو عب سجاخ زولو سمعيت جزياون حلافنيو حلفيو اتأملخ زبلك جن سوئلك حزيو سوئلك حزو أي كحفركانيو كساكركايو متحف كمزيل له قولسي معرف سلسته توصى حدا دقيم مس كريستوس تنسيكم انتخونكم سي نتي كريستوس أبيمان أملاخ تقوميت وزولو نتبلع لزولو دليو مويتكم إخم اتايوتكم لما مس كريستوس أب أملاخ تسويرا ألامو أبلع لزولو حسبو أم مدر زولو أيكونن أبلع لنتاي بحالالو سليخي أبلع لنتاي بحالالو سليخا أبلع لخبري زولو أبلع لعوتي زولو أبلع لمقنعي زولو أبلع لبرهاني زولو أب تحت نتاي بحالالو سليخا أي تحسبو أي ترأيو أم مدر زولو حج زلخايو أي تأمنو اتي أملاخ زبالكاقن سوئلك أمنو كي تورد كاب حساب أملاخ نسوكم بلوتاتيكم شالوم